سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفلالي سبورتا حبرتات حيزنا لكم قريبنا لنا نمكتتالكم بخبر نعدم أبصرحكم أصلتون عوتن ناتمننا انبار كابزي ناي سومون زعبي فتصاميتات سبورت حيزنا لكم قريبنا لنا مكتتالكم أي فليدنا قدمات كعصو غري شامبيونز ليج اوروبا سولوس تشعات ميازيا توتنهام مس مانشستر سيتي ليفربول دما نسبورتو كتصاوتا مدب تسريع لهم اب تسعب معلت دما مانشستر يونايتد مس برشلونه اياكسون ناي قدما اغري صوتا ريال مدريد كتنغدام كمزي اقدي مستقلص مانشستر يونايتد اب ستاديوم اولد ترافورد نبرشلونه بزي كازي توتنهام نسيتي عديما التكايدو قدم مدلاواتن انتاي مسل بستخال متن كنتنتن كنفتنينا بروخ مكتتال صباح سولوس ناي قدما اجري ناي فرق فصامي شامبيونز ليج اوروبا صوت ان مكيات امش بشاب تركب توتنهام هوتسبرز نغطما ابز حدش ميد اكم التكايدو بوغعي ابريهالم توتنهام نزناي فرق فصامي صوتا ليزويت مانشستر سيتي كتكايدوم توتنهام ابز غطمات بزح تمكرو زيبلا غانتا كوانت خونت دحري اكايت تا غانتا زغبرو داغم غمتكنا متحاز زيبلا حنتي كاب عبيت كلبات كتكون غزي ايوسدلان سلازخونه دما كبران معقاب سنا نخيسان نصتو انصوت اكتسلاسل كتغدديام ازم سيتي زصبيو زلون اسلطاني بوتشيتينو ازيو بداهي انتخونه سيتي ابز حلفه 4 اكل ناي زغطمات مسكلبات بريمير ليج عدي انجليز زكايرو تصوتا بقليلو كتمزغب بزي مخالاغنا بيب غوارديولا كمتي حصين بحاوي زحلف كمون تصاوتو زمساسل بلوص بقعات كمزغبوم قدنت كخونم يوم مانشستر سيتي دحرن بيب غوارديولا كم اسلطاني مقصرا زنبره صغمات تتفويسوم ازيا مودرت زيبلا كلب كوينا قريبان تلام حيزاتو زلا قومنا غن اخال كم زيكونه تنتنتنايز عود سبورت يردم اب نايشن چاتم 71 فرق فصامناي عوتات عوتين سيتي اميدا كاميدا ان وصاي ترتي عنبرا زغلصتهم تنتنتي توتنهامون اب نايشن چاتم 72 شامبيونز ليج اوروبا نولبرهامبتون بناي كلتيو اغر رتي عتا عنبرا وسيهم زكرم إذا لازخونه دما توتنهام نزعود كدغمو زلوا تخلو انا اسكاكر كم زي بلو يبرهم نز صباح سولوس زكايد قدم املكيتو اسلطاني توتنهام ماوريشيو بوتشيتينو مانشستر سيتي عباي غانتا مخونا كاب حق زرحق حق ايكونن يخون امبر عوت زمص انت صيركان روحو تطمت تخون كانيو از دما ايدكا ات امريكا زمص ايكونن انا انت تصاوتي كل غزي تسفا يزهبم تقند مستير عود دما يهن مهن تبهال تخون كايوم حقي حيش مساي زلو تصاوتي اقليل كازرايو ايكونن اما عبيلنا يازلنا قمناون هياو ابنت نايزيو كبل قلصن كلهم مزنو اسلطاني مانشستر سيتي بيب غوارديولا بوغن دما توتنهام اتقملو قدي اصواوتا كعزبو فتينيم انت هنا قليل ايكونن لعل كله قللت طراي ايكونن كمبل زي كونه زلنا كنزانه يبلناني كبل زفتم نسوم قند يጭرحهم عوتها نحناونكم سعرت كتمزغب زي وحطلكا كوانت خونه اب لعلي كم بعل توتنهام زامسلا مقناقنتنا غنا اقاليل كازير صرصر ايخات غبرو كبل تكفتو غليصم كابزينا توتنهام كيوصانا حد كاب قندي اگدس تصاوت مانشستر سيتي بلجيماوي كيفين دي بروين اتستاديوم حدش يخون ايخون عايز زسكف يبلين عوتنا انا يقدم مخاني يزفلت قبل حبيرم سبورس نزي سوسان كلتنشح تعذبت كحز الستاديوم كتشقرنا ياز مدبت تمثل انا كن ازي فصوميو زي عطني نحنا كمي غيرنا تصاويتنا شوتو نركب نحسب كبلن كلهم مدلاتهم انتاي كم زمثل ابز تحتتلو دما كلهم ابال مانشستر سيتي اب صبق هناتات كم زلو بمبرا درو نحقو مدرازن كال نعوز مثل يغبرلهم كم زلو غليصيوم اسلطان سيتي بيب غوارديولا سيرجيو اغيروم كايل ووركلن قومن امته محيشو مهلو اوغعو مرب حبريت غانتو ابريوم ابزناي صباح نايزن كلته انجليزيان غانتات صوتا اسلطنتن نمنمن يسلفو زبل حتو كساب حجي ايتملسن زلوم ابال كلب بريمير ليج عدي انجليز مانشستر يونايتد نزناي موتن حيتن صوتام مس كلب لا ليغا اسبانيا زلا مرحي زلا برشلونه كتفاطط اذن كلته غانتات دحر شمون تعامتاتين دما ابزناي شامبيونز ليج قدم ابناي شامناي مدرك صوتا زرخبا زلوم
ከም ዝዝከር ክልቲአን ጋንታታት ኣብ ዝግጥም ዘይሃስስ ተዘክሮ ይዘለወን እዚ ስለዝኾነ ድማ ማንቸስተር ዩናይትድ ነቲ ኣብ ዝሓለፈ መወዳእታ 2009-2011 ክልተ ብዓርሞሻዊት ካታሎኒያዊት ባርሴሎና ዝተመዝገባ ክልተ ኣዝዩ ዝሕፍር ስዕረት ማለት በሰላ ገዲፍላ ዝሓለፈ ሕነ ኣብ ምፍዳይ ከተሕዮ ተበጊሳ ምህላዋ ይዝግለጽ ኣብ ባይታ ክረአ እንከሎ ማንቸስተር ዩናይትድ ድሕሪ 2013-2014 ናብዚ መወዳእታ 8 ጋንታታት በፂሓ ዘላ ድሕርቲ ኣብ ናይ 16 ጋንታታት ኣብ ቀዳማይ እግሪ ብፒኤስጂ ዝወረዳ ናይ ክልተ ባዶ ስዕረት ዝበዝሑ ተንተንቲ ኩዕሶ እግሪ ዕድል ዘይብላ ጋንታ ክብሉ እንተፀውዕዋ ዩናይትድ ግና ብድንቅን ኣገራምን ዝኾነ መልክዕያ ንናይ ካልኣይ እግሪ 3-1 ተዓዊታትሉ ብወገን ባርሴሎና ክረአ እንከሎ እዚ ጉዳይ እዚ ሓድሽ ኣይኮነን ምክንያቱ ባርሴሎና ናብዚ ደረጃ እዚ ብተኸታታልያ ንመበል 10 ግዜያት ትበጽሕ ዘላ ይኹን እምበር ብእትውንኖ ቁመናን ተጻወትን ኣብ ዓለምና ዝበዝሐ ደገፍቲ ዝርከባ ባርሴሎና ኣብ 3 መወዳእታ ናይዚ ደረጃ ግጥም ዓወት ተሓሪምዋ እዩ ብሓፈሻ ክረአ እንከሎ እዘን ክልተ ጋንታታት ኣብ ዝገበርኦ ርክባትን ማንቸስተር ዩናይትድ 3 ሳዕ ንባርሴሎና ክትረትዓን ከላ ባርሴሎና ድማ ምሰን ክልተ ዓበይትን ጸለውትን ኣካል ናይ ዝግጥማት ሓዊስካ 4 ግዜያ ንዓወታ ክውን ጌራቶም 2009 ናብ ፍጻሜ ሻምፒዮንስ ሊግ ኤውሮጳ ኣብ ሮማ መጋረጅኡ ዝዓጸወሉ ቅድሚ ዕረፍቲ ባርሴሎና ካብ ሳሙኤል ኤቶን ሊዮኔል ሜሲን ድሕሪ 2 ዓመት ድማ ኣብ እንግሊዝ ስታዲየም ዌምብሌይ ዝተኻየደ ኮይኑ ኣብ ዝግጥም ባርሴሎና ካብ ኣርጀንቲናዊ ሊዮኔል ሜሲ ፔድሮ ሮድሪጌዝን ዳቪድ ቪላን ብዝረኸበተን ሽቶታት ነታ ሓንቲ ሸቶ ካብ ዋይን ሩኒ ዝተመለሰላ ማንቸስተር ዩናይትድ 3-1 ዝዳኸታ ፍጻሜ ክጥቀስ ይከኣል ኣብ ዘን ክልተ ግጥማት ጀራርድ ፒከን ሴርጂዮ ቡስኬትን ኣብ ጎኒ ሜሲ ተሰሊፎም ነይሮም ብተመሳሳሊ ኣብዚ እዋንዚ ከም ተሓጋጋዚ ኣሰልጣኒ ኮይኑ ዝዓይ ዘሎ ማይክል ካሪክ ተሳታፊ ናይቲ ፍጻሜ ዝነበረ ክኾን ከሎ ኣብ ናይ 2011 ፍጻሜ ዋንጫ ሻምፒዮንስ ሊግ ኤውሮጳ ተቐይሩ ናይ ምእታው ዕድል ኣብ ዘይረኸበሉ ክሪስ ስሞሊንግ ድማ ብኣንጻሩ ንኣንቶኒዮ ባሌንሺያ ክጻወት ዕድል ረኺቡ ነይሩ ማንቸስተር ዩናይትድ ነዚ ኣብ እዋንዚ መራሒት ናይ ሊጋ ዓዳ ዘላ ባርሴሎና ኣብ ናይ 2007-2008 ናይ ፍርቂ ፍጻሜ ግጥም ሻምፒዮንስ ሊግ ኤውሮጳ ፖል ስኮልስ ኣብ ናይ ካልኣይ እግሪ ኣብ ስታዲየም ኦልድ ትራፎርድ ዝተሰላሰለ ጸወታ ሸቶ ዝሰርሓያ ማንቸስተር ዩናይትድ ነታ ኣብ ቀዳማይ እግሪ ኣብ ስታዲየም ኖካም ብሮናልዶ ዝተሳሕተት ኩዕሶ ብምድባስ ባርሳ ኣደዳ መስጎግቲ ኮይና ዩናይትድ ኣብ ሜዳ ንባርሴሎና 4 ሳዕ መኪታታ ክልተ ግዜ ክትዕወት እንከላ ኣብ ክልተ ድማ ናይ ማዕረ ውጽኢት ምዝጋብያ እታ ካልእቲ ዓወት ዩናይትድ ኣብ 1994-95 ናይ ረብዒ ፍጻሜ ኣብ ናይ ዕውታት ዕውቲ ናይ ዋንጫ ኤውሮጳ ኣቐዲማ ብዘመዝገበቶም ናይ 3-0 ዓወት ናብ ዝቕልጽል መድረኽ ዝሓለፈትሉ እዩ ባርሴሎና ዝዓበየ ናይ ማንቸስተር ዩናይትድ ኣብ ግጥም ሻምፒዮንስ ሊግ ዝተረትዓታ ዘመዝገበቶ ውጽኢት ኣብ 1983-84 ዝነበረ ናይ 4-0 እዩ ኣብዚ ግጥም እዚ ህሪስቶ ስቶኮዮብ ክልተ ሽታት ንሽሙ ኣቕፂሩ ምንባሩ መዛግብቲ ታሪኻት ይገልጹ ኣብ ናይ 1991 ኣብ ሮተርዳም ዝእንገደቶ ናይ ዕውታት ዕውቲ ናይ ፍጻሜ ዋንጫ ኤውሮጳ ማንቸስተር ዩናይትድ ንባርሴሎና 2-1 ብጸቢብ ሲዒራታ ናይ ቅድም ኣጥቃዒ ባርሴሎና ዝነበረ ማርክ ሃይስ ድማ ነተን ክልተ መዕወቲ ሽቶታት ዩናይትድ ባዕልዩ ኣቕፂሩወን ነይሩ ማንቸስተር ዩናይትድ ኣብ ናይ ረብዒ ፍጻሜ ዋንጫ ኤውሮጳ ዘካየደቶ ጸወታታት ኣብ 12 ዓወት ኣብ 6 ድማ ስዕረት ቀሚሳ ኣብ ቀዳሞት 12 ናይ ረብዒ ፍጻሜ ሻምፒዮንስ ሊግ ኤውሮጳ ጸወታታት ዩናይትድ ኣብ ትሕቲ ኣላይነት ሰር ኣሌክስ ፎርግሰን ብምዃና ንጸወታ ተሰላስሉ ነይራ ድሕሪ 2014 ብባየር ሙኒክ ምርታዓ ዝመፀ ስዕረታታ ድማ ዴቪድ ሞየስ ከም ኣሰልጣኒ ናይታ ጋንታ ኮይኑ ድሕሪ ምቕፃሩ ዝነበረ ዳርጋ ብርሰት ክበሃል ይከኣል ማንቸስተር ዩናይትድ ነዛ ናይሎም ጽዋዕ ሻምፒዮንስ ሊግ ኣብ ከብሓ ክትእትዋ ተኽእሎታት ከም ዘለዋ ዝገልጹ ጸብጻባት ካብ ግዜ ናብ ግዜ እናበርከቱ ኣብ ዝመፅሉ ዘለዉ ግዜ ግና እታ ጋንታ ሒዛቶ ዘላ ቁመና ዳርጋ ዳግመ ግምት ክግበረሉ ከም ዘለዎ ካብ ምሕባር ኣይተቆጠቡን ብተመሳሳሊ ኣብዚ እዋንዚ ፍጹም መልከፊ ከም ዘይብላ ዝሕበረላ ዘሎ ባርሴሎና እዚ ግጥም ንዓ ሓደ ካብ ኣገደሲ ጸወታታት ከም ምዃኑ መጠን ከም ቀንዲ ነጥቢ ናብዚ ጸወታታት ሒዛቶ እተኣቱ ዓወት ምዃኑ ቀረብታ ይረዶም
ኣብዚ ግጥም እዚ ተራ ናይቲ ከም ቀዋሚ ኣሰልጣኒ ማንቸስተር ዩናይትድ ክኸውን ክኢሉ ዘሎ ኖርዌጃዊ ኦሊ ጉናር ሾልሻየር ልዕሊ ማንም እቲ ሰሓቢ ባእታ ናይ ፀወታ ከም ዝኸውን ዝሕብሩ ተንተንቲ ባርሴሎና ጥንቃቐ ዝተሓወሶ ፀወታ ከተሰላስል ይመኽሩ። እቲ ምኽንያቱ ኦሊ ጉናር ሾልሻየር ሒዝዎ ዘሎ ዓይነታት ፀዋውታት ስልቲ ልዕሊ ማንም ንብዙሓት ክርድኦም ዘይክእል ኣደንዛዚ ሜላ ምዃኑ እዮም ዘብርሁም። ሾልሻየር ኣብ 1998-99 ዝነበረ ግጥማት ኩዕሶ እግሪ ሻምፒዮንስ ሊግ ኤሮፓ ንጋንትኡ ማንቸስተር ዩናይትድ ወኪሉ ን55 ደቂቕ አንጻር ባርሴሎና ገጢሙ ምንባሩ ታሪክ ይሕብር። ኣብ ካልእ ገጽ ናይ ዘን ጋንታታት ታሪክ ከም ዝሕብሮም ፒኬ ኣብ 2004 ክሳብ 2008 ዝነበረ እዋን 12 ናይ ፕሪምየር ሊግ ፀወቱ ምስ ማንቸስተር ዩናይትድ ብምዃን ኣካይዱ። ተዘገርም ናይ ዝግጥም እንተሎ ድማ ዴቪድ ቢሄ፣ አንድሬ ሄሬራ፣ ያን ማታስ፣ ሰርጂዮ ሮቤርቶ፣ ጀራርድ ፒኬ፣ ጆርዲ አልባ፣ ሰርጂዮ ቡስኬትን ኣባል ሃገራት ጋንታ እስፓኛ ምዃኖም እዩ። ሊዮኔል ሜሲ አንጻር ናይ እንግሊዛውያን ክለባት ዝገበሮ 30 ፀወታታት 22 ሽቶታት ኣመዝጊቡ ምህላው ድማ በቲ ካልእ ወገን ዘስሕቕ ጉዳይ ኮይኑ ንረኽቦም። ኣሽሊ ያንግ በበል 50 ፀወቱ ናይ ሻምፒዮንስ ሊግ ኤሮፓ ከካይድ እዩ። ኣባል ክለብ ባርሴሎና ኢቫን ራኪቲች ድማ መበል 100 ፀወቱ ክጽምብል እዩ። ከም ዝግለጽ ዘሎ ማንቸስተር ዩናይትድ ምስ ባርሳ ኣብ ዝህልዋ ፀወታ ብሰንኪ ዝተፈላለየ ማህረምቲ ካብ ፀወታ ርሒቆም ዝጸንሑ ማርኮስ ራሽፎርድ፣ አንድሬ ሄሬራ፣ ኤሊክ ቤይሊን፣ አሌክሲስ ሳንቸዝን ማህሮምቶም ሓዊሎም ኣብ ድሓን ኩነታት ከም ዘለው ይግለጽ ኣሎ። ብወገን ባርሴሎና ክርአ እንከሎም እቲ ቁስሉ ኣብ ምሕዋይ ዝጸንሐ ቶማስ በርባልን ናብ ልምምድ ተመሊሱ ምህላው ይሕበር። ምጭብባጥ ጭዋዳ ኣጋጢሞ ዝጸንሐ ዑስማን ደምበለ እውን ኣብ ዝተመሓየሸ ኩነታት ይርከብ። እንተቲ ክሳብ 6 ወርሒ ከም ዝርሕቕ ዝተገልጸሉ ራፊንሃ ግና ማህሮምቱ ኣጸቢቑ ክሓዊ ከም ዝግብኦ እዮም ሓካይም ናይታ ጋንታ ዘረድኡ። ቸልሲ ቤልጂማዊ ኤዲን ሃዛርድ ቅድምን ድሕሪ ዕረፍትን ብዝቑፀረን 2 ሾቶታት ንዌስትሃም 2-0 ብድሕሪ ምርትዓ ንኣርሰናልን ቶተንሃምን ጥሒሳ ኣብ ሳልሳይ ተርታ መሳልል ጋንታታት ፕሪምየር ሊግ እንግሊዝ ተሰሪዖም። ኣብ መበል 83 ደቂቕ ኣርናቶቪች ብርእሲ ዝሃረማ ኩዕሶ ንዌስትሃም ከተመዓራርያ ኣብ ኣፍፊት በፂሓ እኳ እንተነበረት ተኸላኻላይ ቸልሲ ኤመርሰን ስለዝኾለፋ ግን ካብ ምእታው ተሰናኺላ። ንሰሌዳ ፕሪምየር ሊግ ሊቨርፑል 82 ሓደ ተረፍ ፀወታ ዘለዋ ማንቸስተር ሲቲ ድማ ብ80 ነጥቢ፣ ቸልሲ ብ66፣ ቶተንሃም ብ64፣ ኣርሰናል ብ63፣ ማንቸስተር ዩናይትድ ካብ ብ61 ነጥቢ ካብ ቀዳማይ ክሳብ ሻድሻይ ደረጃ ሒዘን ይመርሑ ኣለዋ። ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን